ሰላም ክቡራት ተኸታተልቲ ክርስቲያን ትግርኛ ሚድያ ሎሚ ብፍሉይ ኣገባብ ንኣእምሮኹም ዘበራብሩ ንፍልጠትኩም ዘዕብዩ ሓደ ግዜ ድማ እዚስ ከመይ ኢሉ ኮይኑ ዘብሉ 20 ዘገርሙ ሕቶታት ካብ ሓድሽ ኪዳን ሒዝናልኩም መፂና ኣለና። መጽሓፍ ቅዱስ ታሪኽ ጥራይ ዘይኮነስ መስተንክር ጥበብን ዘደንቑ ፍጻመታት ዝሓዘ መዝገብ እዩ። ክሳዕ መወዳእታ ምሳና ጽንሑሞ ካብዞም 20 ሕቶታት ክንደይ ከም እትምልሱ ረኣዩ ኣብ ኮመንት እውን ኣቐምጡልና ንጀምር። ጎይታ ኢየሱስ ኣብ ገሊላ ኣብ ዝነበረ መርዓ ማይ ናብ ወይኒ ምስ ቀይሮ እቲ መጋቢ ወይኒ ንመርዓዊ ዝበሎ ዘገርም ነገር እንታይ ነበረ? ወይኒ ሲኢናስ ኣሕፈርካና? ኩሉ ሰብ ቅድም ብሉፅ ወይኒ ይቐርብ፣ ንስኻ ግና ነቲ ጥዑም ክሳዕ ሕጂ ጽናሕኻዮ። ካበይ ዝመፀ ወይኒ እዩ? መልሱ ቢ እዩ፣ ወይ ከዓ ኩሉ ሰብ ቅድም ብሉፅ ወይኒ ይቐርብ ንስኻ ግና ነቲ ጥዑም ክሳብ ሕጂ ኣበይ ጽናሕኻዮ ዝብል እዩ። ሓደ እዋን ደቀ መዛሙርቲ ብማዕበል ክጭነቑ ከለዉ ጎይታ ብላዕሊ ባሕሪ እናሰጎመ መጾም። ንሳቶም ግና እንታይ መስሎም ነበረ? መላእኽቲ፣ ምትሃት፣ ገመድ። መልሱ ቢ ወይ ከዓ ምትሃት ይመስሎም ነበረ። ሓደ ሃብታም ናብ መንግስተ ሰማያት ካብ ዝኣቱ ኣየናይ እንስሳ ብዓይኒ መርፍእ ክሓልፍ ይቐልል ተባሂሉ ተጻሒፉ? ሓርማዝ፣ ገመል ወይ ከዓ መጋል፣ ኣንበሳ። መልሱ ቢ ወይ ከዓ ገመል እዩ። ጴጥሮስ ግብሪ ወይ ከዓ ታክስ ክኸፍል ምስ ተሓተተ ጎይታ ካብ ኣፍ ዓሳ ገንዘብ ከም ዝረክብ ገለጸሉ። እቲ ዝረኸቦ ገንዘብ ክንደይ ነበረ? 1 ዲናር፣ 1 ስታቴር፣ 30 ብሩር። መልሱ ቢ ወይ ከዓ 1 ስታቴር እዩ። ጎይታ ን5,000 ሰብ ምስ መገበ እቲ መግቢ 5 ባንን 2 ዓሳን ካብ መን እዩ ተረኺቡ? ካብ ቤት መግቢ፣ ካብ ሓደ ንእሽቶ ቆልዓ፣ ካብ ዕዳጋ? መልሲ ቢ ካብ ሓደ ንእሽቶ ቆልዓ እዩ። ሰብኣይን ሰበይትን ወይ ከዓ ሃናንያን ሰጲራን ሓሶት ተዛሪቦም ብኡ ንብኡ ምስ ሞቱ ቅድም መን ሞተ? ሰጲራ፣ ሃናንያ፣ ክልቲኦም ብሓባር? መልሱ ቢ ወይ ከዓ ሃናንያ እዩ። ጳውሎስ ኣብ ልዕሊ ሓደ ዓብዪ ባእሲ ምስ ወደቐ እቶም ክልተ ዝበኣሱ ዝነበሩ ወገናት ሰዱቃውያንን ፈሪሳውያንን ብዛዕባ እንታይ እዮም ዘይተሰማምዑ ነይሮም? ብዛዕባ ትንሣኤ ሙታን፣ ብዛዕባ ግዝረት፣ ብዛዕባ መግቢ?
መልሱ ኤ ብዛዕባ ትንሣኤ ሙታን እዩ። ኣብ ተሰሎንቄ ዝነበሩ ኣይሁድ ንጳውሎስን ሲላስን እዞም ንዓለም ዘናውፁ ናብዚ ድማ መጺኦም ኢሎም ከሰስዎም። እዚ ዓለም ምንዋጽ እንታይ ማለት እዩ ነይሩ? ውግእ ምልዓል፣ ወንጌል ምስባኽ፣ ንጉስ ምቕያር። መልሱ ቢ ወንጌል ምስባኽ እዩ። ጎይታ ኢየሱስ ኣብ ኦም በለስ ፍረ ምስ ሰኣነላ እንታይ ኢሉ ረገማ? ተሓረዲ ካብ ሕጂ እንዮ ፍረ ኣባኸ ይብቆል ተቆረጺ። መልሱ ቢ ወይ ከዓ ካብ ሕጂ እንዮ ፍረ ኣባኸ ይብቆል እዩ። ሓደ እዋን ሰባት ንሓደ መጻጉዕ ወይ ከዓ ሽባ ናብ ኢየሱስ ከቕርብዎ ምስ ጸገሞም ብምንታይ መንገዲ ኣቕሪቦምዎ? ብመስኮት፣ ናሕሲ ቤት ቀንጢጦም፣ ብድሕሪት። መልሱ ቢ ናሕሲ ቤት ቀንጢጦም እዮም። ኣብ ራእይ ዮሃንስ እቲ ኣልፋን ኦሜጋን ዝብል ስም ትርጉም እንታይ እዩ? ንጉስን ጎይታን፣ መጀመርታን መወዳእታን፣ ፈጣርን ተንሳእን። መልሱ ቢ መጀመርታን መወዳእታን እዩ። ጳውሎስ ኣብ ደሴት መሊጤ ከሎ ካብቲ ሓዊ እንታይ ተታሒዛቶ ወይ ነኺሳቶ? ተመን፣ ማንትለ፣ ህበይ። መልሱ ኤ ተመን እዩ። ጎይታ ኢየሱስ ኣብ መስቀል ከሎ እቶም ወታደራት ኣብ ክዳኑ እንታይ ገበሩ? አንደድዎ፣ ዕጫ ተዓጻጽፍሉ፣ ንደኸይቲ ሃብዎ። መልሲ ቢ ዕጫ ተዓጻጽፍሉ። ጎይታ ኢየሱስ ንኣልዓዛር ካብ ሞት ምስ ተንስኦ ክንደይ መዓልቲ ገይሩ ነበረ? 2 መዓልቲ፣ 3 መዓልቲ፣ 4 መዓልቲ። መልሱ 4 መዓልቲ እዩ። ዮሃንስ መጥምቕ ብዛዕባ ኢየሱስ ክምስክር ከሎ እንታይ ኢሉ ጸውዖ? ናይ ይሁዳ አንበሳ፣ ናይ ዓለም ብርሃን፣ እንሆ ዕየት ኣምላኽ። መልሲ ሲ ወይ ከዓ እንሆ ዕየት ኣምላኽ።
ሓደ ካብቶም 12 ደቀ መዛሙርቲ ክሳዓት ናይ ሽንካር ወይ ከዓ ስማር ኣሰር ኢየሱስ ዘይረአየ ዘይኣምን ዝበለ መን እዩ? ቶማስ፣ ይሁዳ፣ ማትያስ? መልሲ ኤ ቶማስ እዩ። ጳውሎስ ናብ ሰብ ኤፌሶን ክጽሕፎ እንተሎ ቃል ኣምላኽ ምስ ምንታይ የመሳሲልዎ? ምስ ዋልታ፣ ምስ ናይ መንፈስ ሰይፊ፣ ምስ ናይ ርእሲ ቆብዕ? መልሲ ቢ ምስ ናይ መንፈስ ሰይፊ እዩ። ጎይታ ኢየሱስ ኣብ ገነት ጌቴሰማኒ ክጽሊ ከሎ ረሃጹ ከመይ ይኸውን ነበረ? ከም ማይ፣ ከም ነጠብጣብ ደም፣ ከም ኣሳሓይታ? መልሱ ቢ ከም ነጠብጣብ ደም እዩ። ጴጥሮስ ንጎይታ ክንደይ ግዜ ክሓድጎ ወይ ከዓ ክሕዶ እዩ ተባሂሉ ተነጊርዎ? 1 ግዜ፣ 2 ግዜ፣ 3 ግዜ? መልሱ ሲ 3 ግዜ እዩ። ኣብ መወዳእታ መጽሓፍ ራእይ ዮሃንስ እቲ ዝመጽእ ዘሎ ጎይታ ዝሃቦ ተስፋ እንታይ እዩ? ቀልጢፈ ክመጽእ እየ፣ ቀልጢፈ መጽእ ኣለኹ፣ ክፈርደኩም እየ፣ ሰላም ኩኑ? መልሲ ኤ ቀልጢፈ መጽእ ኣለኹ። ክቡራት ኣሕዋትን ኣሓትን ነዞም 20 ሕቶታት ምስ ተኸታተልኩም ከመይ ረኺብኩምዎ? ቃል ኣምላኽ ክንመራመር ከለና ጥበብ ጥራይ ዘይኮነስ ዕረፍቲ ነፍሲ እውን ንረክብ ኢና። ካብዞም ሕቶታት ክንደይ ዝኾኑ ሓደሽቲ ኮይኖምኹም ኣብ ኮመንት ጽሓፉልና። ነዚ ትምህርቲ እዚ እንተፈቲኽምዎ ላይክ ክትገብርዎ፣ ንኻልኦት ንኽበጽሕ ድማ ሼር ክትገብሩልና ንላቦ። ሰብስክራይብ ብምግባር ድማ ቤተሰብ ክርስቲያን ትግርኛ ሚድያ ክትኮኑ ንሓትት። ሰላም።